ኤርትራዊ አትሌት ተክለማርያም መድሕን ትማሊ ሰንበት 11 ጥሪ ኣብ ውድድር ሳን ሰባስቲያን ስጳኛ ብዝተኻየደ መበል 60 ኣህጉራዊ ውድድር ጉያ ሞሮር ንሳልሳይ ተኸታታሊ ግዜ ዓወታ መዝጊቦም ኣብቲ ሓያሉ ስሙያት ኣትሌታት ዝተሳተፎ ውድድር አትሌት ተክለማርያም ንውድድሩ ብ30 ደቂቕን 45 ካልኢትን ብምፍጻም ምስቲ ን47 ዓመታት ከተደፍረት ዝጸንሐ ክብረ ወሰን ከም ተመዓራረየ መርበብ ሓበሬታ ያፍ ገሊጾም አትሌት ተክለማርያም ነቲ ውድድር ምስ ኡጋንዳዊ መቐናቕንቱ ቲሞቲ ትሮይቲች ብምዃን ክቐልሶ ድሕሪ ምውዓል ነቲ ክዕወት ልዑል ግምት ዝተዋህቦ ኡጋንዳዊ ትሮይቲች ኣብ መወዳእታ ደቓይቕ ሓያል መጥቃዕቲ ብምግባር ን11 ካልኢት ጋ ከም ዘንጸፈሉ ተፈሊጦም ኣብዚ ጭቃን ካልእ መሰናኽላትን ዝዓብለሎ በዳኸ ከም ዝነበረ ዝተሓበረ ውድድር አትሌት ተክለማርያም ምስቲ ኢትዮጵያዊ አትሌት ማሞ ወልደ ካብ 1963 ክሳብ 1966 ኣከታቲሉ ብምዕዋት ሒዝዎ ዝነበረ ናይ 3 ዓወታት ክብረ ወሰን እዩ ተመዓራሪዎ